ሰላም ክቡራት ቤተሰብ ከመይ ቀኒኹም ሰላም ክትኮኑ በዓልቱም ለተስፋዬ ባር ክቡራት ኣሕዋተይ ከምቲ ልሙድ ሎማዓንቲ ድማ ኣዝያ መሃሪትን መሳጢትን ዝኾነት ስነ ጽሑፍ ካብ መንፈሳውያን ኣቦታትና ኣብ ዝተወሰደት ናይ ኣቦና ብፁዕ ቅዱስ ኣቡነ ሽኖዳ ዝተወሰደት ስነ ጽሑፍ ሒዘልኩም መፅእ እኒአኹ። ባር ክቡራት ኣሕዋተይ ናብኣ ከፍለኩም እየ። ተፈቲኹሞ ብላይክ ጀምርዋ። ሓድሽ ዝኾንኩም ድማ ሰብስክራይብ እንዳገበርኩም ቤተሰብ ኩኑ። እሺ ሰናይ ጻንሒት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተስፋ ምንጪ ብርሃን እያ። ተስፋ ምንጪ ብርሃን እዩ። እተን ብጸልማት ዝተጨነቓ ነፍሳት ከዓ የብርህ ተስፋ ናይ ሓጎስ ምንጫዕጫዕታ እዩ። ነተን ብጓሂ ዝደኸማ ነፍሳት እውን የጽናዕንዕ ተስፋ ናይ መንፈስ ቅዱስ ስራሕ ኣብ ልቢ ሰብ እዩ። እዚ ተስፋ ምጽንዕናዕ ድማ ብተስፋ የጽንዐና። እቲ ብተስፋ ዝኣመነ ካልኦት ክርእይዎ ዘይክእሉ ይርኢ። ክርስቶስ ዋላ ሓደ ሰብ ተስፋ ክቖርጽ ኣይፈቅድን እዩ። ኣብ ቅድሚ እቲ ዝገርም ባህሪ እግዚኣብሔር ኣምላኽ ዋላ ሓደ ሰብ ተስፋ ክቖርጽ ኣይፈቅድን እዩ። እግዚኣብሔር ኣምላኽ ኣብ ልዕሊ ኩሉ ነገር ስልጣን ኣለዎ። ኣምላኽ ኩሉ ዝኽእልን ኩሉ ዘስዕብን ንውጽዓት እውን ፍትሒ ዘውፅእ እዩ። ባህሪ ናይ እግዚኣብሔር ኣምላኽ ዝፈትወናን ዝሕግዘናን እዩ። ነዚ ሒዝና ንሕና ፈጺምና ተስፋ ኣይንቖርጽን። ናይ ኣምላኽ መጽባዓ ሒዝና ንሕና ፈጺምና ተስፋ ኣይንቖርጽን። እንታይ እዩ ዝብል መጽሓፍ ቅዱስና? ስለ ምግፋዕ ጥቑዓትን ስለ ለቕሶ መሳኪንን ኢለ ሕጂ ክትንስእ ነቲ ዝፈቐድክዎ ምድሓን ክመጸሉ እየ ይብል እግዚኣብሔር ኣምላኽ። መዝሙረ ዳዊት ምዕራፍ 12 ካብ ቁጽሪ 5 ክድንጉ ይኽእል እዩ። እንተኾነ ግና ብርግጽ ክመጽእ እዩ። ዋላ እንተ ደንጉየ ክሳብ 4 ሰዓት ናይ ለይቲ ንሱስ ብርግጽ ክመጽእ እዩ። ትንቢተ ዕንባቆም ምዕራፍ 2 ካብ ቁጽሪ 2 እቲ ተስፋ ዘለዎ ሰብ ልቡ ኩሉ ግዜ ተኣማመኒ እዩ። እቲ ናይ ሕጂ ዘሎ ኩነታት ብዘየገድስ ክቃወመኒ ኢሉ እኳ ሰራዊት እንተ ዝሰፍር ልበይ ኣይፈርሕን እዩ። ኩናት እውን እንተ ዝለዓለኒ እምነት ኣለኒ። መዝሙረ ዳዊት ምዕራፍ 27 ካብ ቁጽሪ 3 እምነትን ተስፋን ኣብ ኣምላኽ ኣለኒ ኣይክሓድገንን ዕሽሽ እውን ከቶ ኣይክብለካን ዝብል እዩ። ስለዚ ተስፋ ኣብ መለኮታዊ መጽባዓ ኣምላኽ ንግበር። እቲ ኣነ ክሳዕ መወዳእታ ዓለም ኩሉ መዓንቲ ምሳኹም እየ ዝብል ወንጌል ማቴዎስ ምዕራፍ 28 ካብ ቁጽሪ 19 ቀጺሉ እውን በለ ሰበይቲ ዶ ንፍረ ከርሳ ክሳዕ ዘይትርሕርሓሉ ነቲ ጠቡይ ውላዳ ክትርስዖ ይከኣላ እዩ። ምንም እኳ ንሳ እንተረስዐት ኣነስ ኣይክርስዐኩምን እየ። ትንቢተ ኢሳይያስ ምዕራፍ 49 ካብ ቁጽሪ 15 ኣምላኽ ብመጽባዓ ኣትዩ ከምዚ በለ ኩለን ጸጉሪ ርእስኹም እኳ ቁጽራት እየን። ወንጌል ማቴዎስ ምዕራፍ 10 ካብ ቁጽሪ 30 ኣምላኽ ኣብ መጽብዑ እሙን ክሳብ ዝኸውን ማንም ሰብ ተስፋ ክቖርጽ የብሉን። ዝኾነ ነገር የጋጥም ኣምላኽ ኣሎ። ኣምላኽ ክሰርሕ እዩ። እግዚኣብሔር ኣምላኽ ይርኢ ኣሎ ይበል ዋላ ዓቕሙ ይጽበቦ ይቅርታ ብርግጽ ክሓልፍ እዩ ይብል። እዚ ዘሎ ኩነታት ከምዚ ኢሉ ኣይነብርን እዩ። ናይ ግድን እዚ ሽግር ካብ ዕለታት ሓደ መዓልቲ ክሓልፍ እዩ። ውሉድ ኣምላኽ ኩሉ ግዜ ኣብ ተስፋ እዮም ዝነብሩ። ዋላ ንተስፋ ዝኸውን ምኽንያት ኣይሃሉ። ንሳቶም ግና ብትዕግስቲ ይጽበዩ።
ምክንያቱ ኣይገድስን እዩ እዚ ዘሎ ኣየገድስን እዩ እዚ ዘሎ ኩነታት ንሕና ኣብ እምነትና ኢና ንምርኮስ ብትዕግስቲ ድማ ንጽበ ገለ ሰባት ኣምላኽሲ እንታይ እዩ ዝገብር ዘሎ ይብሉ ኣይፈለጥካን ኣምላኽና ንባሕሪ ብርግጽ ይገብር ንባሕሪ ጽርግያ ይገብር ከምኡ'ውን ካብ ከውሒ ማይ የፈልፍል ኦሪት ዘጸአት ምዕራፍ 14 ካብ 1 ክሳብ ፍጻሜ ኦሪት ዘጸአት ምዕራፍ 17 ካብ 1 ክሳብ ፍጻሜ እሞ ሕጂኸ ኣምላኽና ስቕ ኢሉ ዶ ዘሎ ኣይፋልን ኣምላኽና ይሰርሕ እዩ ዘሎ እወኣ ከመይ ገይሩ ይሰርሕ ኣሎ ዓለም ሕማቕ እንዳሃለወት እሞ ንሱስ ሕጂ እውን በቲ ፍሉይ መንገዱ ይሰርሕ ኣሎ ጥበብ ኣምላኽ ከዓ ከመይ ገይሩ ከም እትውድእ ክትርኢ ኢኻ ብድሕሪ እዚ ኩሉ ግዜ ሕጉስ ክትከውን ኢኻ እቶም ተስፋ ዘለዎም ሰባት ኣብ ሓጎስ እዮም ዝነብሩ መጽሓፍ እንታይ ይብል ብተስፋ ተሓጎሱ ብተስፋ ተሓጎሱ ብጸበባ ተሓጎሱ ጸሎት ኣዘውትሩ ሮሜ ምዕራፍ 12 ካብ ቁጽሪ 12 ብሓጎስ ኣብ ተስፋ ንበሩ ተስፋ ዝቆረጸ ሰብ ከምዚ ይብል እናነብዐን እናዘመረን እናጓዘመን ይቅርታ ብስቃይ እንተ ሞትኩ ይሐሽ ኣገልግሎት እንተ ገደፍክዎ ይሐሽ ሓጢኣት ኢደይ እንተ ሃብኩ ይሐይሽ ኩሉ ነገር ትርጉም የብሉን ኣነ ወዲቐ እየ ኣነ ጠፍየ እየ ኣነ ዋላ ሓንቲ ጥቕሚ የብለይን ኣነ ንኩሉ ነገር ከሲረዮ እየ እምበኣር እዚ እዩ ተስፋ ምቑራጽ ተስፋ ዘይምህላው ማለት መጽሓፍ ቅዱስ ግን ብኣንጻሩ ከምዚ ይብል እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ ከም ንስሪ ብኽናፊ ይድይቡ ይጎዩ እሞ ኣይሕለሉን ይደኽሙ እሞ ኣይደኽሙን ይኸዱ እሞ ኣይደኽሙን ትንቢተ ኢሳይያስ ምዕራፍ 40 ካብ ቁጽሪ 31 እዚ ዶ ኣይኮነን እቲ ዘረባ ንሱ ንድኹማት ሓይሊ ይህብ ኣምላኽና ዘደንቕ እዩ ንንእስነትካ ከም ንስሪ ክሐድሶ እዩ ኣይክሓድገካን ዕሽሽ እውን ከቶ ኣይክብለካን እዩ ንሕና ተስፋ ኣይንቆርጽን ኢና ፈጺምና ንሕና እወ ኣይንሽነፍን ኢና ፈጺምና ውሉድ ኣምላኽ ፈጺምና ኣይንሽነፍን እሞ ዋላ ደጊሞም በቲ መከራን ሽግርን እንተ ኣሸገሩና ውሽጦም ግና ካብ መዓልቲ ናብ መዓልቲ ይሕደሱ ካልኣይ ቆሮንጦስ ምዕራፍ 4 ካብ 1 ክሳብ ቁጽሪ 18 ስለዚ ንሕና ፈጺምና ኣይንሽነፍን ኢና ፈጺምና ዋላ ህይወት ዓቕሊ ዘጸብብ እንተኾነ ንሕና ግና ኣይንሽነፍን ኢና ተስፋ እውን ኣይክንቆርጽን ኢና እቲ ተስፋ ዝሃበና እውን እዩ እሞ እቲ ንሰብ ዘይከኣሎ ንእግዚኣብሔር ኣምላኽ ይከኣሎ እዩ ተስፋ ኣይንቆርጽን ኢና እወ እቲ ንሰብ ዘይከኣሎ ንእግዚኣብሔር ኣምላኽ ይከኣሎ እዩ እሞ ተስፋ ኣይንቆርጽን ኢና ኣሜን ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይኹን ኣሜን እምበር ክቡራት ኣሕዋተይ ዝነበረትኒ ጽሑፍ ኣብ ዝወዲእ ኣለኹ ኣዝያ መሃሪትን መሳጢትን እያ ተስፋ ክንቆርጽ ከምዘይብልና ንኣና ንደቂ ሰባት ዝምህር እዩ ኣብ ቅዱስ ቃሉ ክንነብረሉ እግዚኣብሔር ኣምላኽ ይደግፈና ሰናይ ቀነ